ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብዲያስፖራ ኤርትራውያን ዝተወፈየ ዘዋርት ዋንጫ ንምዕታር ፌደሬሽን ኩዕሶ ሰኪዔት ዞባ ማእከል ኣብ መንጎ 10 ክለባት ቀዳማይ ዲቪዥን ደቂ ተባዕትዮ ናይ ኣውድጋ መላፍ ግጥማት ትማሊ ሰሉስ ኣብ ሰዓታት ምሸት ኣብ ሜዳ ፖቾ ፊልያ ኣሰላሲሉ። ቀዲመን ክለባት ዓምበርበብ ኣንጻር ሳዋያን ገጢመን። ዓምበርበብ ድማ 61 ብ44 ብዝኾነ ውጽኢት ኣብ ልዕሊ ሳዋ ተዓዊታ። ኣብዛ ግጥም ተጻዋታይ ዓምበርበብ ኤቨን ዘርአ 15 ሸቶታት ብምዝጋቡ ኣብ ዓወት ጋንቱ ዓቢ ተራ ተጻዊቱ። ብወገን ጋንታ ሳዋ ተጻዋታይ እስያስ ሚካኤለ 14 ሸቶታት ከመዝግብ እኳ እንተኸኣለ፣ ንክለቡ ግን ካብ ስዕረት ከናግፍ ኣይከኣለን። ቀጺለን ሲቲ ሰንተር ኣንጻር ክሪስታል ንምግጣም ኣብ ዝሸባሸባሉ ዝነበረ እዋን ዝናብ ብምህራሙ እቲ ግጥም ተቋሪጹ ናብ ዝቕጽል መዓልቲ ክሰጋገር ተወሲኑ። ንሽዱሽተ ሰናብቲ ብተኸታታሊ ዝተኻየደ ግጥማት ኩዕሶ እግሪ ንኡስ ዞባ ዓዲ ቀይሕ ብዕለት 3 ወርሒ 7 2022 መፈጸምታ ረኺቡ። እዚ ውድድር ንምምሕዳር ከባቢታት ሃዳሙ፣ ሕሽመለን ሓይነባን ሓቒፉ ውድድራቱ ኣሰላሲሉ። ኣብ ናይ ደቂ ተባዕትዮ ምምሕዳር ከባቢ ዑናቡር ጎብለል ብምዃን ዓባይ ዋንጫን 5,000 ናቕፋን ወሲዳ። ካልኣይቲ ምምሕዳር ከባቢ ሃዳሙ ዋንጫን 3,000 ናቕፋን፣ ሳልሰይቲ ዝወጸት ምምሕዳር ከባቢ ሕሽመለ ድማ 2,000 ናቕፋ ተሸሊማ። ኣብ ናይ ደቂ ኣንስትዮ ቀዳመይቲ ምምሕዳር ከባቢ ሕሽመለ ዋንጫን ናይ ገንዘብ ሽልማትን፣ ካልኣይ ዝወጸት ምምሕዳር ከባቢ ሃዳሙ ድማ ናይ ገንዘብ ሽልማት ተዓዲለን። ኣብ ናይ ደቂ ተባዕትዮ ተጻዋታይ ጋንታ ዑናቡር መርሃዊ መሓሪ ሽዱሽተ ሸቶታት ብምዝጋብ ኮኸብ ኣመዝጋቢ ሸቶ ተባሂሉ ናይ ገንዘብ ሽልማት ተቐቢሉ እዩ። ዓመታዊ ካብ ስሩዕ ዓውዲ ውድድራት ሃገራዊ ፌደሬሽን ኣትሌቲክስ ኤርትራ ዝኾነ ሃገራዊ ውድድር ጉያ ጎቦ ብቐዳም 2 ሓምለ 2022 ኣብ ከባቢ ጉልዒ ቤት ገርግሽ ብድምቀት ተኻይዱ። ኣብዚ ናይ ልዕልን ትሕትን ዕድመ ኣትሌታት ዝተሳተፍዎ ኣብ ኣርባዕተ ደረጃታት ተኸፋፊሉን ዝተኻየደ ሃገራዊ ውድድር ካብ ዞባታትን ሚኒስትሪ ምክልኻልን ዝተዋጽኡ 25 ደቂ ኣንስትዮን 75 ደቂ ተባዕትዮን ተሳቲፎም። ፈለማ ውድድሮም ካብ ዘሰላሰሉ ናይ ትሕቲ 20 ዓመት ኣትሌታት ብ6 ኪሎ ሜተር ደቂ ኣንስትዮ ሰምሃር መኮነን ካብ ማእከል፣ ሰሳኒት ሓይለኣብ ካብ ማእከል፣ ኣድያም ዘርኣይ ካብ ደቡብ፣ ቅሳነት ወልደሚካኤል ካብ ማእከል፣ ትርሓስ ሚካኤል ካብ ደቡብ፣ ኣድያም ሓድሽ ካብ ደቡብ ካብ ቀዳማይ ክሳብ ሻድሻይ ዘሎ ደረጃ ብምሓዝ ዕዉታት ክኾና እንከለዋ፣ ደቂ ተባዕትዮ ኣትሌታት ትሕቲ 20 ዓመት ኣብ ዘካየድዎ ናይ 8 ኪሎ ሜተር ተመሳሳሊ ውድድር ድማ በረኸት ዕቋጽዮን ካብ ደንደን ሚኒስትሪ ምክልኻል፣ ሓበን ገብረማርያም ካብ ደቡብ፣ ፊልሞን ዳዊት ካብ ደቡብ፣ ዮሱፍ ኣድም ካብ ጋሽ ባርካ፣ ኣልኣሚን ናስር ካብ ማእከል፣ ፍቓዱ ገብረስላሴ ካብ ደቡብ ዕዉታት ኮይኖም። ስዒበን ልዕሊ ዕድመ ደቂ ኣንስትዮ ኣትሌታት ኣብ ዘካየደኦ ናይ 8 ኪሎ ሜተር ርሕቀት ዝሸፈነ ውድድር፣ ናጽነት ኣማኑኤል ካብ ደንደን ሚኒስትሪ ምክልኻል፣ ንጽሃ ንጉሰ ካብ ማእከል፣ ዘቢ ወልደገርግስ ካብ ማእከል፣ ፊዮሪ ገብረህይወት ካብ ደንደን ሚኒስትሪ ምክልኻል፣ ፊዮሪ ብርሃነ ካብ ማእከል፣ ኩሕሎ ተስፋልደት ካብ ማእከል ብምዃን ተዓዊተን። ኣብ መዛዘሚ ኣብ ዝተኻየደን ንኣትሌታት ዝፈተነ ናይ ደቂ ተባዕትዮ ናይ 10 ኪሎ ሜትር ውድድር፣ ኣትሌት ሄኖክ ተስፋይ ካብ ማእከል ዕዉት ሃገራዊ ውድድር ኮይኑ ውድድሩ ከዛዝም እንከሎ፣ ንዕኡ ስዒቦም ድማ ሄርሞን ፍቕረ ካብ ደቡብ፣ ሙሴ እስቲፋኖስ ካብ ደንደን ሚኒስትሪ ምክልኻል፣ ኣምባሳደር ወልደሚካኤል ካብ ደንደን ሚኒስትሪ ምክልኻል፣ ታደሰ ዕቑባጋብር ካብ ደንደን ሚኒስትሪ ምክልኻል፣ ሳምሶም ገብረመድህን ካብ ደንደን ሚኒስትሪ ምክልኻል ክሳብ ሻድሻይ ዘሎ ደረጃ ብምሓዝ ውድድሮም ፈጺሞም። ኣብ ኣርባዕቲኡ ደረጃታት ብዝተመዝገበ ውጽኢት ናይ ጋንታ ኣብ ትሕቲ ዕድመ ብደቂ ኣንስትዮ ማእከል፣ ካብ ደቂ ተባዕትዮ ድማ ደቡብ ክዕወታ እንከለዋ፣ ካብ ልዕሊ ዕድመ ኣትሌታት ብደቂ ኣንስትዮ ማእከል፣ ብደቂ ተባዕትዮ ድማ ክለብ ደንደን ሚኒስትሪ ምክልኻል ዕዉታት ብምዃን ተዓወትቲ ናይ ዋንጫን ሽልማትን ኮይነን። ብናይ ክልቲኡ ጾታታት ኣጠቓላሊ ውጽኢት ድማ ካብ ደቂ ኣንስትዮ ኣትሌታት ማእከል፣ ካብ ደቂ ተባዕትዮ ድማ ኣትሌታት ዞባ ደቡብ ዕዉታት ሃገራዊ ውድድር ኮይነን። ብራዚላዊ ናይ ክንፊ ተጻዋታይ ኣያክስ ኣንቶኒ ኣብዚ ናይ ክረምቲ መስኮት ምስግጋር ተጻወትቲ ብማንቸስተር ዩናይትድ ብጥብቂ ካብ ዝድህኑ ዘለዉ ተጻወትቲ ሓደ እዩ። ዩናይትድ ንመስርሕ ምስግጋር ኣንቶኒ ናብ ኦልድ ትራፎርድ ክውን ንምግባር ድማ ክሳብ 51 ሚልዮን ፓውንድ ምስላዕ ዝፍለጥ እኳ እንተኾነ፣ ክለቡ ኣያክስ ግን ንዩናይትድ እዚ ዘቕረብክዮ መጠን ገንዘብ ካብቲ ቀንዲ ዋጉ ብ20 ሚልዮን ፓውንድ ዝተሓተ እዩ ብምባል ነጺጋቶ እያ። ምስግጋር ኣንቶኒ ናብ ዩናይትድ ኣብ መፈጸምቱ ንኸብጽሑ ዝጽዕሩ ዘለዉ ወከልቱ ድማ፣ ኣያክስ ነቲ ንመሸጣ ኣንቶኒ ለጢፋቶ ዘላ ዋጋ ቀኒሳ ናብ እንግሊዝ ከተፋንዎ ይምሕጸንዋ ኣለዉ። ከም ጸብጻብ ጎል.ኮም ድማ ኣያክስ ካብ ሽያጥ ኣንቶኒ ክሳብ 68 ሚልዮን ፓውንድ ከም እትሓትት እዩ ዝግለጽ። ንቴን ሃግ ዝተክእ ሓድሽ ኣሰልጣኒ ኣያክስ ኣልፍረድ ሽሩደር፣ ኣንቶኒ ኣብታ ጋንታ ክጽንሓሉ ድሌቱ ከም ምዃኑ መጠን ድማ ማንቸስተር ዩናይትድ ነዚ ብራዚላዊ ንምግዓዝ ትገብሮ ዘላ ቃልሲ ክብድ ክብላ ምዃኑ ብዙሓት ተንተንቲ ስፖርት ይሕብሩ። ኣንቶኒ ክሳብ 2025 ኣብ ኣያክስ ዘጽንሕ ውዕል ዘለዎ ተጻዋታይ እዩ። ኣብዚ ክራማት ሓንቲ ካብ ዕዉት መስርሕ ምስጋር ተጻወትቲ ተካይድ ዘላ ክለብ ኣርሰናል እያ። ኣርሰናል ነቲ ስኢናቶ ዘላ ክብሪ ተሳትፎ ሻምፒዮንስ ሊግ ኤሮጳ ናብ ቦትኡ ንምምላስ ኣንቂዳ ተላዒላ ከም ዘላ ዝፍለጥ እዩ። ከም ጋብርኤል ጀሱስ፣ ማርኪኒዮስ፣ ማት ተርነርን ፋብዮ ቬራን ዝኣመሰሉ ሓደስቲ ተጻወትቲ ድማ ንውጥን እታ ጋንታ ክውን ንምግባር ድሮ ኣባላት መድፍዐኛታት ኮይኖም ዘለዉ ተጻወትቲ እዮም። ጉዕዞ ዕድጊ ኣርሰናል ኣብዞም ኣርባዕተ ተጻወትቲ ጥራይ ተደሪቱ ዝተርፍ ኣይመስልን። ኣርሰናል ኣብዚ እዋን እዚ ስማ ምስ ከም ኣከፋፋሊ ሌስተር ሲቲ ዩሪ ቴሌማንስን ተኸላኻላይ ኣያክስ ሊሳንድሮ ማርቲነዝን ተተሓሒዙ እዩ ዝርከብ። ኣርሰናል ንመግዝኢ እዞም ተጻወትቲ ዝኸውን ገንዘብ ንምጥርቃም ድማ ሸውዓተ ካብ ተጻወትታ ናብ ዕዳጋ ኣውሪዳቶም ከም ዘላ ዘ ሳን ሓቢራ። ኒኮላስ ፐፐ፣ በርናርድ ሌኖ፣ ማይትላንድ ናይልስ፣ ሪስ ኔልሰን፣ ፓብሎ ማሪ፣ ሉካስ ቶሬራን ሄክቶር በለሪንን ድማ እቶም ናብ ዕዳጋ ወሪዶም ዘለዉ ተጻወትቲ ኣርሰናል እዮም። ካብዞም ኣብ ላዕሊ ዝተጠቕሱ ተጻወትቲ ብፉልሃም ዝድለ ዘሎ በርናርድ ሌኖ ገዲፍካ እቶም ዝተረፉ ሽዱሽተ ተጻወትቲ ዛጊት ኣባላት ክኾኑ ብሂጋ እትደራደረሎም ጋንታ ዘይረኸቡ ዘለዉ ተጻወትቲ እዮም። ኣሰልጣኒ ኣርሰናል ሚኬል ኣርቴታ መሳርዑን ቢል ናይ ደሞዝን ቀኒሱ ብርክት ዝበሉ ተጻወትቲ ናብ ኤምሬትስ ንምግዓዝ ኣንቂዱ ተላዒሉ ከም ዘሎ እዩ ዝንገረሉ። ኣሰልጣኒ ቪያሪያል ስጳኛዊ ኡናይ ኤምረ ኣብ ልዕሊ ብዘይ ዝኾነ ኮንትራት ዝርከብ ኤዲሰን ካቫኒ ተገዳስነት የሕዲሩ ከም ዘሎ ተገሊጹ። ኤዲሰን ካቫኒ ምስ ማንቸስተር ዩናይትድ ክጻወት ድሕሪ ምጽናሕ ኣብ ምዝዛም ናይ ዝሓለፈ ዓመተ ስፖርት ካብታ ጋንታ ከም ዝተፋነወ ዝፍለጥ እዩ። ኢስታዲዮ ዲፖርቲቮ ዝተባህለት ማዕከን ዜና ከም ዝገለጸቶ ድማ ኣሰልጣኒ ቪያሪያል ኡናይ ኤምሬ ንኤዲሰን ካቫኒ ከም መተካእታ ነቲ ምውጽኡ ዘይተርፍ ዝመስል ዘሎ ኣጥቃዓዩ ኣርናውድ ዳንጁማ ንምግባር ኣንቂዱ ከም ዘሎ ገሊጹ። ኣርናውድ ዳንጁማ ናብ ዌስትሃም ንምጽንባር ኣብ ጽዑቕ ዝኾነ ዘተ ከም ዝርከብ እዩ ዝንገር። ዳንጁማ ካብታ ዝደመቐላ ቪያሪያል ምስ ዝወጽእ ድማ ኤዲሰን ካቫኒ ንቦትኡ ንምትካእ ክስራሓሉ ምዃኑ ምስ ቪያሪያል ቅርበት ዘለዎም ወገናት ይሕብሩ። ፌደሬሽን ኩዕሶ እግሪ ሰራልዮን 95 ብ0ን ከምኡውን 91 ብ1ን ዝተዛዘመ ክልተ ግጥማት ኣመልኪቱ ምርመራ ከም ዝጀመረ ኣፍሊጡ። ፌደሬሽን ኩዕሶ እግሪ እታ ሃገር ኣብ ክልተ ግጥማት 187 ሸቶታት ክምዝገብ ብምኽኣሉ ዘሕፍር ኣጋጣሚ እዩ ክብል ገሊጽዎ። ኣብ ካልኣይ ዲቪዥን ሊግ ኩዕሶ እግሪ ሰራልዮን ካሁንላ ሬንጀርስን ጋልፍ ካሮን ዝተባህላ ክለባት እየን ንመጋጥምተን ብገፊሕ ረቲዐን ናብ ላዕለዋይ ሊግ ማለት ፕሪምየር ሊግ ናይታ ሃገር ሰጊረን። ክለብ ካሁንላ ሬንጀርስ ንሰለስተ ካብ ተጻወትታ ብቐይሕ ካርድ ንዝኸሰረት ሉምቤምቤ ዩናይትድ 95 ብ0 ክትስዕራ እንከላ፣ ጋልፍ ካኖ ድማ ንኮክሂማ ሊባኖን 91 ብ1 ረቲዓታ። እዞም ዝተመዝገቡ ብዝሒ ዘለዎም ሸቶታት ኣብ ታሪክ ኩዕሶ እግሪ ሰራልዮን ተራእዩ ዘይፈልጥ ውጽኢት ብምዃኑ ድማ ፌደሬሽን ኩዕሶ እግሪ እታ ሃገር ነቲ ውጽኢት ሰሪዝዎ ኣሎ። ኣብ ቀዳሞት 45 ደቂቕ ናይቶም ዝተኻየዱ ግጥማት ተዓወትቲ ክለባት ንመጋጥምተን 2 ብ0ን 7 ብ1ን መሪሐን ንዕረፍቲ ወጺአን። ድሕሪ ዕረፍቲ ግን ኣብ ክልቲኡ ግጥማት ዝተመዝገቡ ብዙሕ ሸቶታት ኮነ ኢልካ ዝተመዝገቡ ክኾኑ ከም ዝኽእል እዩ ፌደሬሽን ኩዕሶ እግሪ ሰራልዮን ዝጥርጥር። ፕሬዚደንት ፌደሬሽን ኩዕሶ እግሪ እታ ሃገር ቶማስ ቢማ ንቢቢሲ ስፖርት ኣብ ዝሃቦ ሓበሬታ፣ ንኸምዚ ዝበለ ዘሕፍር ተግባራት ከም ዘይዕገሱ ብምግላጽ፣ ንገበኛታት ኮይኖም ዝተረኽቡ ኣካላት ድማ ግቡእ መቕጻዕቶም ንኽረኽቡ ንኮሚሽን ጸረ ብልሽውና ናይታ ሃገር ከረክብዎም ምዃኖም ገሊጹ። ፌደሬሽን ኩዕሶ እግሪ ሰራልዮን ንተጻወትትን ኣካየድቲ ስራሕ ናይተን ኣርባዕተ ክለባት፣ ነቶም ክልተ ግጥማት ዝመርሑ ደያኑን ኣባላት ማሕበር ኩዕሶ እግሪ ናይቲ ከባብን ክምርምር ምዃኑ ኣፍሊጡ ኣሎ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።